ከይበልኩኻ ክቡር ኢኻ ንገስ ከይበልኩኻ ንጉስ ኢኻ ዝወሃብ ከይሂበካ ዝህብ እምበር ኣይትወሃብ ኢኻ ብምንታይ ክገልጾ ፍቕርኻ እኔኹ ዝምር ቅድሜኻ ብምንታይ ክገልጾ ፍቕርኻ እነሆ ዝምር ቅድሜኻ ናብራ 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 እዚ ዘስተንፍሶ ዘለኹ እጃት ለዝሞት ካለ ኢየሱስ ታይ ክብሌ ኢየሱስ ታይ ክብሌ አምላክ ታይ ክብሌ ኢየሱስ ታይ ክብሌ ክበር ከይበልኩኻ ክቡር ኢኻ ንገስ ከይበልኩኻ ንጉስ ኢኻ ዝወሃብ ከይህበካ ዝህብ እምበር ኣይትወሃብን ኢኻ ብምንታይ ክገልጾ ፍቕርኻ እኔኹ ይዝምር ኣብ ቅድሜኻ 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 ሃሌሉያ ክበር ከይበልኩኻ ክቡር ኢኻ ንገስ ከይበልኩኻ ንጉስ ኢኻ ዝወሃብ ከይህበካ ዝህብ እምበር ኣይትወሃብ ኢኻ ብምንታይ ክገልጾ ፍቕርኻ እኔኹ ይዝምር ኣብ ቅድሜኻ ብምንታይ ክገልጾ ፍቕርኻ እኔኹ ይዝምር ኣብ ቅድሜኻ ሃሌሉያ ሃሌሉያ እግዚአብሔር አምላኽና ዝተመስገነ ይኹን ክብሪ ኩሉ ተጠቕሊሉ ንጎይታና ንኢየሱስ ክርስቶስ ይኹን እግዚአብሔር አምላኽና ሰናይ